أرسل زينة ناصرነት ህዝብ ትግራይ ዝረጋገጽ ነቂሑ ዝቃለስ መንእሰይ ክህልን ከሎ ጥራሕ ምዃኑ ተገሊጹ ኣብ ሓድሽ ዝጣየሽ ዘሎ ጊዜያዊ ምሕዳር ዝስዕቡ ዘለው ተቃውሞታት ምቅጻሎም እቲ መጠሻ ካቢኔ ደጊምካ ክረአ ዝገብር ምዃኑ ተሓቢሩ ውሳነ ላዕለዎት ኣዘዝቲ ሰራዊት ሕዚ ምዕብሉን ዘለው ህዝባዊ ሓደጋታት ክጋደዱ ኣብ ምግባር ናይ ገዛእ ርእሱ ጽልዋ ከም ዝፈጥር ተገሊጹ سلام تعنا بالله كبرات تختاتلتنا تدراي برودكاستنج سيرفيس لو مزبلنا يوم زيناتات حزنا لكم قريبنا لنا زيناتات مرحب بكم نصنح دانيلا سامي سناي مكتال فلما ناصرነት ህዝብ ትግራይ ዝረጋገጽ ነቂሑ ዝቃለስ መንእሰይ ክህልን ከሎ ጥራሕ ምዃኑ ተገሊጹ እዚ ገለጸ ላዕለዋይ መሪሕነት ውድብ ናጽርነት ደጀን መዝገቦ እንትኸውን ካብ ኮርነ ላዕሊ ዝፈጸሞ ዝበሎ ዕልዋ መንግስቲ ኣብ ታሪኽ ህዝብ ትግራይ ጸሊም ማህደር ዘንጸፈ ከም ዝኾነ ሓቢሩ ሓድሽ ጊዜያዊ ምሕዳር ትግራይ ዝመርሖ ዘሎ ካቢኔ ሓቋፋይን ኣሳታፋይን ከም ዘይኮነ ዝገለጸ ደጀን በቲ ሓድሽ ፕሬዚደንት ዝተፈረመ ቃል ኪዳን ሰነድ ተግባራውን ምግባር ዝጽግም ካቢኔ ምዃኑ ሓቢሩ ደጀን መዝገቦ እቲ ጊዜያዊ ምሕዳር ዕላምኡ ስሒቱ ናይ ሓደ كان في حوحات مقابريا خمس خونه أبره الله أب قرباوان ببابليك دبلوماسي استتصوع بهراوي عرقي بجزاو بيت مخري أفرط وخمسة بلو دكتور دجنا مزجبو وسيخو قليزو بريزيدنت تحدث ورده توم أفتقد محزز استتعايش جزاو من محدار وانا أساسي كوميتي كوينم زنورو بريزيدنت يوم شعو تجزاو محدار كتعايش استتعايش كوميتي زمور حزنور أكلون يوم شعو جميرو زكايد زنبر خيدي ناي حدا جوجل أكلات بشم مهران بشم تديف بشم والكسبات وزترفة تأكيوم شعت تأكلات كوينهم زت عايش وجزاهم محدار حقاف بزي من وارو تأمن النتن قبول النتن سئينو عمود دعتفتز عتنا كرايسس ويكالولا وكنأتي مخنيات كويني تأمن من قست سئينا زحقف سرعة سئينا ناي مدر دار عقمنا لاشيو كنودق زجبرة كيدي تخيدي بتمساسالي حزد ما اتو ودكاتوتي النفترون الناس عسوين زمطو سب بريزيدنت نايزي زتناو حجزاهم محدار كوينهم تشيمو مالو بتحد مداي نحزب تجراي نملأ حزب تجراي نعقد نملأ حيلتات بوليتيكا تجراي نعقد زم حالتات بوليتيكا زيوم زت عايشوهم تكالات كم زبيت مخرز أمسولو تكالاتون كبر زي محل أب تجراي زلاقي كتسألنت زلوا وسلام مرجعن نخيه اللي زدلي أكل زلوا بزمسل برجعون جونوسايد كابز فتسمل كأكل تصبوا يقدايز أب تجراي زترجع عسرعات نخيه اللي يسرح زلوا مخانو مرأيي كلهم حالتها تقليلك علواز فتسمع أكل من قستنت كقوصات مفقاد مالت زي حدا نديمقراطياوي مرهتات تصرفي بسور الحزب تግራይ ድማ ሓደ ግዜ በኢሜይል ፕሬዝዳንት ክመርጽሉ ካልእ ግዜ ድማ በዚ ዝረአናዮ እቶም ክሕተቱ ዝግቦም ኣካላት መንግስትነቶም ክጸንዕ ብዝገብር ከይዲ ምኽያድ ንኹሉ ረሕሪኻ نخل رحريخا مسؤول راح مستأكل استراح إنجاج جركا زمت سرعات مود سرعات السنة تطفئ دما قبل على حزب تجراي فخراتات مفكر مفر راح حدا يوم بزبل مسمس زتفت سمنا جنوسايد كي يأكل هو حتى حزب تجراي حدا يوم بزبل مسمس زتفت سمنا بدل كي يأكل لومون كالوت مرات ستات رحريخا مستأكل السترح بملزاب استجبرن ناي سرعة تخلع كيدي فتسم قبول النت زي بقولي بفلاي كتصيلو زتخياد نجار دما عفتناي كابيني نتعش قداي زي تقليل تقبل النت كهلو زي خيل نجاري جبن النفس أمز مزحيني سراوي تقرأي ناي حدا ودف مخانو بأواج بقالع نأوج مزحيني عميداتك عبيت سحتات زفت سمحيني عبيت سحتات بهراو كحدت تلمت النفس أمز مزحيلي بينو لعل 89%
زوننو زبحاتو كابيني متياش مالت موتهم هزب خسمعهم زدليهم قالات እናተጠቀምካ ኣብ ወረዳ ይኹን ኣብ ከተማ ህዝብ ዝመርጾ ካቢኔ ኸጣይሽ ቤት ምኽር ኸጣይሽ እንዳበልካ ምድንጋር ቀጽይለሎ ማለት ጽምዶ ሓደ ክንፍ ሕወሓትን መንግስቲ ሻዕቢያን ህዝቢ ትግራይ ናብ ዘየድሊ መንገዲ የምርሖ ከም ዘሎ ተሓቢሩ ሎሚ ኣብ ዝተወሃበ መግለጽ ዝተረኸበ ደጀን መዝገቦ ኣብ ልዕሊ ህዝቢ ትግራይ ቁሉዕ ጽንታ ዘካየድ ምስ ዝፈጸመ መንግስቲ ሻዕቢያ ርክብ ምፍጣር ዝኹነን እዩ ምስ በለ ንውልቀ መሪሕነት እቲ ሓደ ፍንጫል ሕወሓት ግርማን ዕድመን ንምውሳኽ ዝግበር ዘሎ ሸበድበድ ናይ ጥፍኣት በሪ ዝኽፈት ከም ዝኾነ ተሓቢሩ እቶም ዘይንብሩን ሕማቕ ዝተመልኦም ዝበሎም ርክባት ጠጠው ንኽብሉ ዝፀውዕት ፖለቲከኛ ኣብ መላእ ዓለም ዝርከቡ ተጋሩ ነዚ ሓድሽ ጽምዶ እዚ عم كلاس كلاسمو كحيل كم زقبا حبيرو زوقت نريو لنا صمدوتات زي ما تكلاو صمدوتات مش شعبيا امنتاي برك بصيح لوت منافح ات بروباغندا نريو زلنا حزب تግራይ مريتو تغوبيتو حزبو تمزابيلو እዚ ሸለል ይሉ حدر ዝኽእል ህዝቢ ኣይኮነን እዚ ሸለል ይሉ حدر ዝኽእል ሓይሉን ኣይብሉን እንተኾነ ግን እዝውን بزي تجبأ من جدي نربح خان بزبزكا هزبين هم سمعتن حرق عنن كأتن دا جبركا أما ساميسكا مش شعبيات أمرك فتريان دابل كاز جبر زلو خيدي هزبين مملاس وين هزب زحالي خمسة يكونا كسمرلو يجبا كاب تسفى مقراط انت بتاتين كا أبجهن مهان مقتاون زتود بق على سمجبر ناي أدفوكيسيك على سمجبر ناي بابليك دبلوماسيك على سمجبر بدياسبورا خطر زخيل صعنتو عم مفتعر كتجهن بيت مخري تخرت غيرو قالسن صاوعت نجبر زلو كابينه يبلنان ناي تግራይ كخونه يخيلن وكاله يكونن زلنا حدا تكال ወይ بقالع انت فريسومون نرئي انت زي كوين دما زتكال زي سرحو خسرح بتدمدي زتوهاوص حلافنتن زرزر تግባራትን በአግባቡ خفصم شلل كيبحال زكال صعنتو نمفتار دياسبورا ختجه يجبا كاب تግራይ ወፃ بفلاي بديس አበባ ዝነብር ዝነብሩ ማሕበረሰብ ትግራይ ድማ ተመሳሳሊ ቃልጽ ክገብሩ ጻውዒትና ንገበር ኣብ ትግራይ ተኣኪብካ ዘተ ንምግባር ዘኽእል ዕድል መሊኡ ይዕጸይ ዘሎ ሰልፍታት ናይ ምግባር ዕድል መሊኡ ይዕጸይ ዘሎ ዋዕላታት ናይ ምግባር ዕድልውን መሊኡ ይዕጸይ ዘሎ ኣብ ቅድሚ ጠመንጃ ዝሓዘ ሓይሊ ሰላማዊ ፖለቲካዊ ቃልሲ ምክያድ ከቢድ ስለ ዝኸውን ስለዚህ ዝሐሸ ባይታን ዕድልን ክህልዎ ዝኽእል ካብ ትግራይ ወፃእ ዘሎ ብፍላይ በዲስ አበባ ዘሎ ናብ ዳያስፖራ ዘሎ ትግራዋይ ትዝድለ ጽዕንቶ ክዕርፍ ይግባእ أو حدش استطاعش جزيا محدار السعو زلو تقاوموتات مقصالهم اتمتأشا كابيني دقيم كاخر أزقبر مخانو تحبيرو عبتلو مستوهابا مجلس استرخبا أبو ومبر ود بعرنا عمدوم قبر سلاسي بدقاف عزز سراويت زمت جزيا محدار بعل سرعات زفر الرسي يخبل حبيرو عمدوم قبر سلاسي حلوف قالس حزب تقراي حنششن وتادرا منقست استخلن كبل نزي بجنرال تادس زمراح زلو حدش كابيني قليزو ولو نوسان عزز سراويت سعيبو زرق زلو تاو خنتات عب تقراي سقاطات كينات حد زولد مخانو أفليتو أتجيزيهم محدار زوسنهم سانتات تقبلنا تأكلون زبالة عندهم تجري كملوا طفقات كتدحن رب حزب خمسة دلي قليزو بشعبية تجري بزي خنا حيلي زور منجستي لمثل منجست زي خنا جن منجست زي مثل أكل وديوها نخينات زقبر زلوا من قصاص فصم تقبلنا تولي وزي بتدقاقم بمجلس إنا قريونا يئنا ناتخ حدث أني مش شعبي ركب يقولنا ناتو حدث أني حيو يهو بتكبر حزقن قال بقالع يعني الشعبي على أختي حز خام ممسع فصم تقبلنا تقول تاين سعبينا تلوم زم وزي تقصلو حدا حزب تجراي تو بريتوريا سممع تفصمو أنصارا وربحات كل خلون نورا جزء واحد نوت مملاس تفنقلت مملاس استرجع خناتات فترها لما رزقان بمرزق استفتر منجستن نام الشجر عدل ملؤ بملؤ عاتي قال ناي الشعبية جزءات اللي قبل تجراوي سلا زيل
እሞ ፖለቲካዊ ምህዳር ፖለቲካዊ ባይታ ይጸብብ ስለለሎ ንሕድሕድ ኩናት በሪ ዝኸፍት ሓደገኛ ምንቅስቃስ እዩ ስለዚ እዚኦም ዕሽሽልካ ምኻድ ንትግራይ ካብ ዝገደደ ናብ ዝኸፍአ ዝወስድ ሓደገኛ መንገዲ እዩ ነዚ እዚ ደው ክብልን ፍጹም ተቐባልነት ዘይብሉ ምዃኑ ክፍለጥን ይግባእ ኣብ ትግራይ ተቐባልነት ዘይብሉ መንግስቲ ወይ ኣካል ፌደራል መንግስቲ ይቕበሎ እዩ ተባሂሉ ትፅቢት ኣይግበርን ኣብ ትግራይ ተቐባልነት ዘይብሉ ማሕበረሰብ ዓለም ክቕበሎ እዩ ተባሂሉ ትፅቢት ኣይግበርን ኣብ ትግራይ ተቐባልነት ዘይብሉ ሻዕብያ ናገነሕካ ዝመጽእ ግዝያዊ ይኹን ዘላቒ ዓወት የለን ስለዚ ተዋና ናይ ትግራይ ሓይሊ ትግራዋይ ህዝቢ ትግራይን ትግራዋይን እዩ ስለዚ እዚ ጉዳይ እዚ ደው ክብል ኣለዎ ላውን ወር ክምለስ ኢና ንፅዋዕ ዘለና ስለዚ መንእሰይ ትግራይ ጻውዒት ንገብሮ መንእሰይ ትግራይ ሻዕብያ ኣብ ኣኽሱም ዝፈጸሞ ኣብ ማርያም ደንገላት ዝፈጸሞ ኣብ ማርያም ሸዊቶ ዝፈጸሞ ኣብ ሰሓርቲ ኣብ ሳምረ ኣብ ካልኦታት ዝፈጸሞ ተግባር ንፈልጥ ኢና ገና እቲ ደም ኣይደረቐን ትማሊ ጆኖሳይድ እናፈጸመ ነበረ ኣካል ሕዚ መድሕን ትግራይ ኮይኑ ክመጽእ ኣይኽእልን ሻዕብያ ናይ ትግራይ ኣጀንዳ ኣይውሉን ናብኡ ዘቕንዐት ኩናት ኣብ ትግራይ ከትርፋን ትግራይ ከቃጽላን እንተዘይ ኮይኑ ጥር ትበሃል ንትግራይ ዝሓሊ መንገዲ ስለ ዘይብሉ ኣብ ሻዕብያ ዝመርሖ ፕሮፓጋንዳ ኩናት ምንቅስቃስ ከይርከብ ጻውዒትና ነቕርብ TDF ቶም ኮርን ካብ ኮርን ላዕሊ ነሕለፍዎ ውሳነ ይፍለጥ እዩ እዚ ሓደገኛ ውሳነ ሕዚ ነዘጋጠመና ናይ ስርዓት ኣልወኝነት መንገዲ ዓብይ በር ዝኸፈተ እዩ ንዖም እውን ጻውዒት ነቕርብ ንጉጅላ ወረብሓ ተባሂሉ ትግራይ ትብትኑ ኣለኹም ትግራይ ስርዓት ኣልባ ትገብርዋ ኣለኹም ትግራይ ኣደዳ ጸላእታ መዐንደሪ ጸላእታ ትገብርዋ ኣለኹም በሪ ትኸፍቱ ኣለኹም ደው ኢልኩም ሕሰቡ ክንብሎም እንደሊ ሓድሽ ጊዜያዊ ምምሕዳር ትግራይ ካብ መንገዲ ጥፍኣት ወፂኡ ህዝቢ ናብ ልምዓትን ሰላምን ኣብ ዘምርሐሉ መስርሕ ካእቶ ኣለዎ ተባሂሉ እዚ በለ ላዕለዋይ መሪሕነት ውድብ ባይቶና ዮሴፍ በርሀ እንትኸውን ብውድቀት መሪሕነት ሕወሓት ህዝቢ ትግራይ ተኸፋፊሉ ኣብ ሓደጋ ምብትታን እዩ ዘሎ ምስ በለ ንዚ ዝመልስ ሓድሽ ካቢኔ ክትከል እናተገብኦ ንሓደ ሓይሊ ሕወሓት ወጊኑ ዝተመስረተ ካቢኔ ፍጹም ተቐባልነት ከም ዘይብሉ ሓቢሩ ሹመት ሓድሽቲ ኣባላት ካቢኔ ኣብ ጥቕማጥቕሚ ዘድሃበ ዳ እምበር ህዝቢ ትግራይ ማሕበራዊ ግልጋሎትን ፍትሕን ንኽረክብ ተሓሳብ ዝገበረ ከም ዘይኮነ ዮሴፍ በርሀ ገሊጹ እቲ ጊዜያዊ ምምሕዳር ኣብ መጨረሻ ዕልዋ ክግበረሉ ብዕጡቃት ሓይልታት ክእለ ተገይሩ እዩ ነዚ ተኸቲሉ ምስ ፌደራል መንግስቲ ብዝገበርዎ ልዝብ ፌደራል መንግስቲ እውን ናይ ባዕሉ ፖለቲካዊ ስልሒት ሒዙ ናይ ትግራይ ጉዳያት ንጎኒ ብምግዳፍ ንሱ ብናይ ባዕሉ ስልሒት ኣብ ትግራይ ብዕልዋ ናብ ስልጣን ወይ ከዓ ስልጣን ዝተቆጻጸረ ሓይሊ ከዓ ብናይ ባዕሉ ብናይ ጉጅላዊ ጸቢብ ጉጅላዊ ጥቕሚ ስልሒት ተስማዕሚዖም እቲ መፈንቅለ መንግስቲ ዝገበረ ሓይሊ ስልጣን ክሕዝ ተገይሩ እዩ ስልጣን ክሕዝ ከሎ ግን እቲ ፕሬዚደንት ሓደ ብውዕሊ ፕሪቶሪያ መሰረት ካልኣይ ከዓ ስልጣን ስግግር ክግበር ከሎ ዝፈረሞ ዶኩመንት ርኢና ነርና ኢና እንታይ ዓይነት ስራሕቲ ክስራሕ ከም ዘለዎ እቲ ሕዚ ዝምስረት ወይ ከዓ ዝተናውሐ ጊዜያዊ ምምሕዳር እቶም ኣብቲ ዝጸንሐ ጊዜያዊ ምምሕዳር ዝተገበሩ ነውራን ተግባራት ብዝእርም መንገዲ እቲ ነውራን ተግባር ኣብ ትግራይ ዝፈጠሮ ምክፍፋል ኣብ ትግራይ ዝፈጠሮ ምብትታን ብዝእርም መንገዲ ትግራይ ካብ መንገዲ ጥፍኣት ኣልዩ ናብ መንገዲ ሰላም ናብ መንገዲ ሕውየት ክመርሕ ብዝኽእል መንገዲ ክጣየሽ እንዳተገበኦ እቲ ሕዚ ዝግበር ዘሎ ኸይዲ ግን ኣንጻር ውዕሊ ፕሪቶሪያ ኣንጻርቲ ስልጣን ርክክብ ክግበር ከሎ ብዕላዊ መንገዲ ክፍርምዎ ዝረኣና ሰነድ ኣንጻር ድሌት ትግራይ ኣንጻር ድሌት እቲ ከባቢ እውን ብዝኾነ መንገዲ እቲ ዝተሸወመ ፕሬዚደንት ተመሊሱ ኣብ ትግራይ
ክዛረቦ ዝሰማዕናዮን ክትግብሮ ዝረአናዮን ፍጹም ዝጻረር ሓደ ሰብ ብምሉኡ ብመላሓሱ ዝተዛረቦም ነገራት ብተግባር ክጻረር ዝረአናሉ ኩነታት ኢና እንርኢ ዘለና ስለዚ ትግዚያዊ ምሕዳር ዝተበታተነ ህዝቢ ህዝብ ትግራይ ብዙባታት ከይተረፈ ተበታቲኑ ከም ዘሎ ማንም ዝምስክሮ እዩ ሰራዊትና ክኸውን ብዘይግቦ ብነውራ መንገዲ ተበታቲኑ ከም ዘሎ እንርድኦ እዩ ፍርቁ በቲ ካብ ኮርን ላዕሊ ኢሉ ንባዕሉ ዝጎጀለ ጉጅለ ይመራሓሎ ኣብ ሓራ መሬት ኣለኹ ኢሉ ዝንቀሳቀስ እውን ንርኢ ኣለና ኢና ቶም ሓራ መሬት ኣለኹ ዝብል ዘሎ ካፍቲ ካብ ኮርን ላዕሊ ዝኾነ ጉጅለ እዩ ካብ ካሊ ምንም ክኾነ ይኽእልን ወይ ከዓ ካፍቲ ትግራይ ብጥቕሙ ጥራሕ ክሃንጽ ክተክል ንባዕሉ ጥራሕ ውሕስና ዝህብ ስርዓት ክተክል ዝንቀሳቀስ ዘሎ ሓይሊ ነፃ ንምዃን እንተዘይኮይኑ ንትግራይ ክንደይ መስዋዕቲ ዝኸፈለ ካብ መስዋዕቲ ዝተረፈ ሓይሊ ምዃኑ ማንም ዝፈልጦ እዩ ኣብ ሓራ መሬት ኣለኹ ኢሉ ዝንቀሳቀስ ዘሎ ሓይሊ እውን ስለዚ ትግራይ ብከምዚ ዓይነት ኩነታት ዝወደቐትሉ ኣብ ዝተበታተነትሉ ሕቶታት ህዝቢ ኣብ ዘይተመለሱሉ ግዝኣታዊ ሓድነትና ኣብ ሓደጋ ዝወደቐሉ ተመዛበልትና ኣብ ኬንዳ ኣብ ዝሳቀይሉ ነብዝሃልቁሉን ኩነታት ንዙይ ከስተኻኽል ዝኽእል ግዝያዊ ምምሕዳር ሓቋፋይ ጌርካ ብምስራት ተጋሩ ኣኪብካ ናብ ናይ ሕውየት ኣንፈት ዝኸይድ መንገዲ ክንዲ ምኽታል ናይ ሓደ ጸቢብ ጉጅለ ድሌት ንምምላእ ተባሂሉ እቲ ግዝያዊ ምምሕዳር ሙሉእ ብምሉእ ንሓደ ስድራ ንሓደ ጸቢብ ጉጅለ ሂብካ እተብ ትግራይ ዘሎ ጸገም እተብ ትግራይ ዘሎ ቅልውላው ክቕጽል እቲ ምብትታን ክቕጽል እቶም ጸላእቲ ብብረት ወይ ከዓ ብቕንቡላ ከሳኽዕዎ ዘይከኣሉ ድሌቶም ባዕልና ብሰላማዊ መንገዲ ብውሽጣዊ ሕማቕና ክንፍጽመሎም ዝገብር መንገዲ ትግራይ ንሓዋሩ ብዘጥፍእ ዓርሱ ብዓርሱ ብዘዋግእ መንገዲ ንኽትከይድ ዝገብር ካቢነ እዩ ተመስሪቱ ዘሎ ማለት እዩ እንታይ እንዳተሓሰበ እዩ እዚ ክግበር ዝተደለየ ክርድአና ይኽእልን ግን ዝኽየድ ዘሎ ብኡ እዩ ሕዚ ንሪኦ ዘለና ማለት እዩ እንታይ እዮም ዝገብሩ ዘለዉ እቲ ካቢነ ሓደ ጉጅለ መሃብ ጥራሕ ዘይኮነስ እቶም ዋና ሪሶርስ ዘለዎም ዝበሃሉ ቢሮታት ወይ ከዓ ሃፍቲ ዘለዎም ዝበሃሉ ቢሮታት ነቲ ሓደ ጉጅለ ብምሃብ እቲ ጉጅለ ሙሉእ ሃፍቲ ትግራይ ክቆጻጸር ካቢነ ክቆጻጸር ስራሕ ፈጻሚ ናይ ሓደ ጉጅለ ዝወሰነ ውሳነ ናይ ትግራይ ውሳነ ክኸውን ከዋግአና ተደልዩ ከዋግአና ከጥፈአና ተደልዩ ከጥፈአና ብዝገብር መንገዲ ሙሉእ ሪሶርስ ረኪብካ ካልኦት ውድባት ሒዞምዎ ዝነበሩ ቢሮታት እውን ከይተረፈቶም ሃፍቲ ኣለዎም ኢሎም ዝሓሰብዎም ኣሕዲጉ እዩ ነቲ ሓደ ጉጅለ ሂቡ ዘሎ ውሳነ ላዕለዎት ኣዘዝቲ ሰራዊት ሕዚ ምዕብሉን ዘለዉ ህዝባዊ ሓደጋታት ክጋደዱ ኣብ ምግባር ናይ ገዛእ ርእሱ ጽልዋ ከም ዝፈጥር ተገሊጹ ዛጊድ ይቕሬታ ዘይተሓተተሉ ንሓደ ክንፊ ሕወሓት ኢና እንድግፍ ዝብል ቅዋም ነቲ በዓል ጽቡቕ ግርማ ሰራዊት ትግራይ ንመኸቱኡን ዝህስስ ፍጻመ ምዃኑ ተገሊጹ እዚ ገለጸ ነባር ተጋዳላይን ደራስን ኣተኽልቲ ሓጎስ ምስ ትካልና ኣብ ዝነበሮ ጻኒሒት እንትኸውን ኣብ ትግራይ ተፈጢሩ ዘሎ ሓደጋ ምብትታን ብኣጋኽ ዕገት ተዘኪኢሉ ትግራይን ህዝቢ ትግራይን ናብ ዘይወፅኦ መከራ ዘውድቕ ኩነታት ክፍጠር ዝገብር እዩ ክብል ሓቢሩ እዚ ዝበሃል ናይ ፍልስፍና ወይ ናይ ኣክቹዋሊ ስትራቴጂ ጠፊና ስትራቴጂ ከመራርሓ ጠፊና ይብሉ ነይሮም ዕላማ ይብልናን ማለት እኮ እዩ ዕላማ መስሓት ሎሚ ይኮነ ተጀሚሩ ቅድም 84 ዝነበረ ክስና ይነግረካ ነይሩ مرسل تحسنا ذهبنا عوض ودينا أديس أوام ساعتنا شا تصحيتها زي حدا هذا ما خرق خلهم زلنا نترتارا نخنق لك زو ساخذهم أفلا لا يذلهم كوين ما يسوي لنا كان عنا أنت زهلهم تزولكوها تا سجم تبل كلا بزعبة تقراي بزعبة تقراي زبر تزخون واستكرنا لنا تطاونل نصو حزبي يلوم شعب تبلت نيرا كان عندنا سلازي يلا طرح كان عندنا ذلو ما يمثلنا كالي سب تقراي كنا خاي كنا نيرو بفلتت
ትግራይ ኮን ኻይ ኩለት መንገድ መሕላፍ መኽልካል ንሕና ንፈልጠልካ ኢልካ ጠጦም ማለት መንገዲ በጣም ሕማቕ እዩ ከምኡ መሰለ ክስታይ እየ ዝርኢ ዘለኹ እዚ ጥርጣረ እየ ዝዛረብ ዘለኹ እቲ ዝዓበየ ጥርጣረ ግን እዞም ሰባት እዚኦም ፈሪሖም ከይኾኑ ተጠየቕቲ ኢና በቲ ናይ ኩናት ክስታይ ዘርፎር ሰላም እንተተረኺቡ ሰላም እንተኮይና ትግራይ ሰላም ኮይኑስ ኩሉ በቦቱ እንተሒዙ ናብ ክስታይ ከይእቶ ይፈርሑ ከይኾኑ ይጥርጥር ስለዚ ከምኡ እናትበለ ዝህዝቢ እናተረበሸ ተጠያቕነት ኣይቐርም ተጠያቕነት ብምንም ጣዕም ተፈሪዱ እዩ ተቐሚጡ ዝኒሀ ከይዶም ፍርዶም ንምቕባል ጥራሕ እዩ ዝቐርብ እምበር ንስትራቴጂክ ክስታይ እዚኣ ኣቕሚጦ ኣለኹ መፅሓፍ ኣቕሚጦ ኣለኹ ክልቲኡ ትግራይ ከይጠፍእ ትግራዋይ ከይጠፍእ ትግራዋይ ይተሓባበር ትግራዋይ ሓደ ይኹን እየ ዝብል ትግራዋይ ሓደ ክኸውን ማለት እታ ጣልያንን ምኒልክን ኣቢሎም እዚ ትግራይ ዝበሃል ክጠፍእ ወሲኖም ተኻሊእ ክስታይ ክፈልጥዎ ዘለዎም ዞም ኣሕዋተይ እቱ ምኒልክ ዝፈረዶ ፍርዲ እኮ እዮም ዘካይዱ ዘለዉ ምኒልክ እኮ ኣብ ሰነታ ትግራይ ተባሃለ ኣብ ሰለስተ መቒሉስ ንራእሲ ሓጎስ ብምዕራብ ገፅ ንኣሉላ ኣብ ማእኸል ገፅ ንመንገሻ ካብ ወርዕ ናውዚ ገፅ ንምብራቕ ገፅ ዘሎ ዓዲ ኣቢሉ ኣብ መንጎኦም መባኣስቲ ገይሮም ነንባዕሎም ላሕ እናተባሃሉ ህዝቢ እኮ ሽዑ መዓት ክፀንት ተገይሩ እዩ እዚ ይገብሩ ዘለዉ ምዃኑ ክፈልጡ ኣለዎም ካብኡ ካሊእ ኣደኖ ዓዶም ዝፈተቱ ኮይኖም ህዝቦም ዝፈተቱ ኮይኖም ቶም ኣነ እቶም ኣናእሽተይ እኳ ኣይኮኑ ኣናእሽተይ ዝብል ጀመርቲ መኽብል እየ ፓርቲታቱ ኣብዚ ደፊሮም ክወፁ ክኽእሉ ኣለዎም ይቁጥቆጡ እዮም ፈልጥ እየ እቲ ምቁጥቃጥ ክኢሎም ክወፁ ኣለዎም ቃልሲ እዞም ህወሓት ንስኻ ይኮንካ ህወሓት ንስኻ ኢኻ ዝበሃሉ ግን መወዳእቱ ሕማቕ እዩ እቲ ዝኸድዎ ዘለዉ ኣነ ሕዚ ዘለኒ ፍልጠት ናይ ዓሰብ እኳ ጠጠው ክትብል እያ ትመስለኒ ጠጠው ክትብል ኮይና እያ ትስምዐኒ ዋታ ኣሜሪካ ኢዳ ተእትዎ ዘላ ብህዝዩ እዚኣቶም እውን ክመፅዎም እንድዮም ክመፅዎም እዮም እቲ ማዕበል ዝኾነ ናይ ኣሜሪካ መራሒ እዩ ቁሩብ ከተዓናቕፍ ዝኸውን በር ክኣትዎ እዮም ስለዚ ባዕሎም ተዘልቡ ምብል እተ ወታደር ዝረአ ዘሎ ሓደ ዘጉየን ነገር ክውስኸልካ ፅባሕ ኦፕሬሽን ኣሉላ TDF ኣሜሪካ ባዕላ ናይ ኣፍሪቃ ናይ ሰላም ሓይሊ ኢላቶ ነይሩ ያኮ ኣሓንሽሾም ማኮ እዮም እቶም ሰራዊትስ ኣሓንሽሾም ከምዚያ ንትግራይስ እቲ ርሒባቶ ዝነበረት ዓብዪ ሱም በላሽሞ እዚኣ ክብሎም ደሊ ምዕሻእ ምባላ ድማ ወታደር ህዝቢ ብተግባር እኮ ሰራዊት መን ሓኒፅዎ እንፈልጦ እዩ እንሪኦ ነበርና እዩ ቶም ዝመፁ ቶም ተጋደልቲ ዝመፁ ካብ ስርሖም ንዓ ሒዞም እዮም ክኸዱ ነይርዎም ዓብዪ ጌጋ እዮም ገይሮም ክቡራት ተኸታተልትና መወዳእታ ዜናና በፂሕና ኣለና ቲቢኤስ ቲቪ ስሩዕ ፈነወ ካብ ዝጀመረሉ ግዜ ጀሚሩ ክሳብ ሕዚ በብወርሑ ፍሉይ ትኩረት እናፈለየ ቀንዲ ዋኒኑ ዜናን መደባትን ክኸውን እናገበረ ምምፁ ዝዝከር እዩ
أبز ورحزي ورح ميازي أدم ما كان تخرت كلنا مملاس تمزابلت زي ملكتي خون تمزابلتي حمشي كراماتي صبيو مهلاو سعيبو سقايوم كي النواح بفلي تخرت مسرح حيدلي أبز قدايزي قد توعل تسمع بريتوريان تحلقت مسلات لك أسابن رب كجبرو الناس أوعنا نلومي بس تحستو خنذكرينا تجراي أبسط آيالله فرقي تجراي دحان كخونا يخيلن تجراي بملوء دحان انت زي كوينا زي دمسي زي نسمع زي خيل أكال انتهلو من البات سبا يكونن تدمسي سعوافو الناس عندين من تزي ازي على شافتحيو ازي اوياتيو ازي دمسي ناي زحاسموم سباتيو ناي معراب تقراي فلي زبلو سبت رح يكونين تسددي حيوان رح يكونون تسددوا بوحيز غيرهم أسكرن وانت سددوا مقابرات تخعيتهم أعصمتوني تقحلهم حيوانين متانين يتسدد الله بوتا بنوحنايا ما خيل حيزات وزرا أو ياتاقن من معراب ترحا يكونين أويات تقرايو إزي دمسي حيوان زي يسمعون اليوم من البات تقراي مرت أما خفيتا كتأوي النسبين تهلنا كيدنوي مريت نتعنا بتعنا فايت غفتنيا قداي ناي بوليتيكا يزبن ملسي زوهبنا بوليتيكا ناتا ثم هايندو بتعوا كبرات تختاتلتنا اللوم زبلنا يوم زيناتات زيوم يمثل نيرو مسترفت حستوتاتنا سنة تاني